سوشيال ميديانا نمعباي زحجزو تقمت زبالة أبليكيشنات سلام كما يدخلوا زي تفلتنا سمي كحساي بحال أبز أربع جديد ما أو يوتيوب تقال عيلز تقال عليه سلا يوتيوب تقمت زبالة حوالي هاتاتن أو كربا جديد ما سلا سوشيال ميديانا نمعباي كحجزو زخولوا أبليكيشنات ني بوسنو مورهاري نهاو كيركب سلازي مورهاري دما أو كربا جديد تشالنج خنجمرين أبزولكم مسرات سلازي تشالنج نان نمعباي كحجزنا زخولوا أبليكيشنات لما أنا لما عندي حيزلكم مسألة نايلو ما عندي يوتيوب نا تخاتلت المعباي هنا ناي تيك توك ناي فيسبوك نا تخاتلت المعباي حجزنا زخولو أبليكيشنات حيزلكم مسألة سلازي تم حجزنا زخولو بمنتهى ملك أيام حجزنا زولو دما بفوتو إديتينج بفيديو إديتينج بودكاست بستفر على نجارات حجزنا زخولو الموبايلنا كلهم زبوها الأبليكيشنات حيزلكم مسألة سلازي فلما يوتيوب شانلنا نمعباي كحجزو زخولو أبليكيشنات بزحات كاتكونو كهزم بزحات دما لما عند وسنات حيزلكم مسألة سلازي يوتيوب شانلنا عوي مالت ناي فيسبوك تخاتلتنا معباي نخلينا كمون ناي تيك توك انستغرام تخاتلتنا معباي نخلينا مكنياتو اليوتيوب لنا بصراحنا هي الفيديو أو فيسبوك تيك توك انستغرام كمون لا تيليجرام دما شهر بنبر كله فيسبوكنا تيك توكنا كله تحزنا كنعب نخينا سلازي عاوز الساعات دما بفيسبوك بزح تختاتل ندحرخينا لا يوتيوب اتيوم مول فيديو نكتاتلو كنغورومينا قريصنا توسنا بارتي قريصنا او يوتيوب كنلقق نخينا سلازي نسن مغار ግን كحجزنا زخولو ابليكيشنات حيزكم مصيلخو سلازي فلما فيديو اديتنج كحجزنا زخولو ابليكيشنات تايو عندي تقمت زبالو بموبايلنا مالتي بموبايلنا كحجزنا زخولو فيديو اديتينج كحجزنا زخولو بقدماي درجة تسريع زركب كابكتيو كابكت دما بزحاتنا بكاميرا زقارتنا زي اللي بارتي نموغاد زحجزنا كمون فيديونا استفلاليو برايتنس كمون صحوفات انيميشن كنوس خلو زحجزنا بروفيشنال زخونه ኤዲቲንግ حجزنا زخيل كابكتيو بقدماي درجة تسريع زركب بموصل لما قدم حزي قدم كابكت موصوق بزحاتنا كاين ماستر እናጥቀምና ጸንሕና እንትኾና ኮይኑ ግን ካይን ማስተር ዋተር ማርክ ስለዘለዎ ወይ ከዓ ናይ ዋተር ማርክ መላለይ ዝኾን ምልክት ስለዘለዎ ብዙሓት አይፎቲ ወጻኒሖም ኮይኑ ግን ብወና ተቆም ጸኒሖም እዮም ኣብዚ ሰዓት ግን ንካይን ማስተር ተወዳደርቲ ዝኾኑ አፕሊኬሽናት መጽየም ካብኣቶም ኢንሻት ዝበሃለም ኣሎ ብሞጻል ድማ ቪኤን ዝበሃል ቪዲዮ ኤዲቲንግ ክሕግዙና ዝኽእሉ ማለት እዩ እቲ ሓደ كلم استوى زاكل كابكت بروفيشنال زخونه فيلم مقراص في استقراص فيلمات إديتينج نمغبار كمون فوتو إديتينجم نتقملينا سلازي بموصال دما بموبايلنا بروفيشنال زخونه فيديو نمسرح ኢንሻት ከለከለና ሎ በመጻለማ ሳልሳይ ቪኤን ኤዲቲንግ ዝበሃል አፕሊኬሽን አውዚ ፎቶ ደማ አውዚ ዲስክሪፕሽን ወይ ከዓ አውዚ ፎቶ ኦቨርላይክ ሰርሕልኩም እየ በመጻል ደማ ስራሕና የቪዲዮ አው ዩቲዩብ ይኹን አው ዝተፈላልዩ ንፎቶሳት ፎቶ ከለናዩ ወይ ከዓ ታምብነል ከለናዩ ስለዚህ ታምብነል እሱ ደማ ቆንጆ ዲዛይን ዘሎ አቀራርባ ነኸልዮ ክሕግዙና ዝኽእል አፕሊኬሽናት ደማ ተሓደ ፒስካርት ይባል ፒስካርት ድማ ዝተፈላልዩ ምልክታት ኢሜጃት ኣብ ልዕሊ ባክግራውንድና ወይ ከዓ ፊት ከምጽልና ዝኽእል ድማ ዝተፈላልዩ ፎቶታት ዝሓዘ እዩ ካብ ጉግል ሰርች ምግባር ዝደለየ ዓይነት ዲዛይን ክነውጽእ ንኽእል ኢና ስለዚ ፒስካርት ዝበሃል ድማ ኣብዚ አፕሊኬሽኑ ፎቶ ከገድፈልኩም እየ ካብ ፕሌይ ስቶር ወይ ከዓ አፕ ስቶር ምግባር ትኽእሉ ኢኹም ብምቕጻል ድማ ፒክስላብ ይባሃል ፒክስላብ ድማ ዝተፈላልዩ ዲዛይን ክንሰርሐሉ ንኽእል ኢና ብፍላይ ከዓ ዲዛይን ሰራርሐ ንኽእል ሎጎ ንምስራሕ ዝተፈላልዩ ሎጎ ከምኡውን ፎቶ ናይ ዝተፈላልዩ ድርጅታት ወይ ከዓ ካምፓኒታት ናታቶም ፎቶታት ዲዛይን ምግባር ለምሳሌ ብንሽተይ ምስተዋት ዝኣክል ናይ ምግቢታት ፎቶ ወይ ከዓ ናይ መላለይ ድርጅቶም ፎቶ ኣቀማምጣ ከመይ ከም ዝመስል ብፒክስላብ ብሞባይሎም እዮም ብዙሓት ሰባት ዲዛይን ዝገብርዎ ማለት ስለዚ ናይ ማንም ድርጅታት ካምፓኒ ሎጎኦም ድርጅቶም ዲዛይን ምግባር ዝሕግዘና ገራሚ ፕሮፌሽናል ዝኾነ አፕሊኬሽን ፒክስላብ ይባሃል ፎቶ ድማ ኦቨርላይ ክገድፈልኩም እየ ብምቕጻል ድማ
ብምቕፃል ድማ ብዙሓት እንትኾኑ ካብቶም ብዙሓት ድማ ካንቫ ድማ ምንም ዓይነት ኤዲቲንግ ክንገብረሉ ዘይንኽእል ምንም ኣድካም ዘይኮነ ናይ ባዕልትና ስም ወይ ከዓ ጽሑፍ ጥራሕ ብምምሕያሽ ክንቕምጠሉ ንኽእል ታዩ ካንቫ ንታምብነል ከምኡውን ባነር ክንሰርሐሉ ንኽእል ኣፕሊኬሽን እዩ ስለዚ ምንም ዓይነት ብዘይ ድኻም ክንሰርሐሉ ንኽእል እዩ ካንቫ ኣብዚ ክገድፈልኩም እየ ብናፃ ድማ ምንም ከይደኸምኩም ፎቶ ጥራሕ ዝተወሰነ ብምምሕያሽ ከምኡ ድማ ናይ ትሰርሕዎ ቪድዮ ርእሲ ብምስትኻል ጥራሕ ፖስት ክትገብርዎ ትኽእሉ ናብ ዩቲዩብ ቻናልኩም ፌስቡክ ከተቕርብዎ ትኽእሉ ንምቕራብ ዝሕግዘኩም ኣፕሊኬሽን ካንቫ ዝበሃል እዩ ብምቕፃል ድማ ቪድዮና ተኸታተልቲ ንምርካብ ዝሕግዙና ስራሕናዮ ቪድዮ ሰሪሕና ወዲና ኣለና ከምኡውን ፎቶ ሰሪሕና ወዲና ኣለና ስለዚ ለምሳሌ ናይ ቲክቶክ ናይ ዩቲዩብ ተኸታተለይና ንምውሳኽ ወይ ከዓ ብዙሕ ሰብ ቪድዮ መፂኡ ንኽሪአልና ተኽንገብር ኣለና ቆራሪፅና ኣብ ቲክቶክ ቀደም ከም ዘልኮ ቲክቶክ ኢንስታግራም ኣብ ፌስቡክ ክንፈሱት ኣለና ክብለኩም ፈቲ ብፍላይ ከዓ ሊንክና ኣብ ቴሌግራም ግሩፕ መስሪትና ኮሚኒቲ ፈጢርና ሊንክ ወሲድና ኣብ ክንሪኦ ከለና ታይገሩ ሰባት በቱ ሊንክ ተመስሪቶም ቪድዮና ኣትዮም ብምርኣይ ሓደ ዩቲዩብ ቻናልና ተኸተልቲ ክህልዎ ከምኡ ድማ ኣብ ሓፂር ግዜ እንድሕር ኣብ ቴሌግራም ግሩፕ ሃልዮምና ኣብ ሓፂር ግዜ ቪድዮና እንድሕር ተራእዩ ቫይራል ናይ መውፃእ ዓቕሚ ድማ ከፍተኛ እዩ ስለዚ ኣብ ቴሌግራም ግሩፓት ወይ ከዓ መንበር ብምምስራት ዩቲዩብ ቻናልኩም ወይ ከዓ ቲክቶክኩም ፌስቡክኩም ምዕባይ ትኽእሉ ኢኹም ስለዚ ንሎማዓንቲ ሒዘልኩም ዝመጻኹ ነዚ ይመስል ነይሩ ሓደ ነገር ግን ዩቲዩብ ቻናልኩም ንምዕባይ ሰዓትኩም ሳብስክራይብኩም ኣናላይቲክስ ንምክትታል እንድሕር ኣለኹም ኣብ መጨረሻ ኣገዳሲ ክብለ ዝኽእል ዋይት ስቱዲዮ ወይ ከዓ ዩቲዩብ ስቱዲዮ ዝበሃል ኣፕሊኬሽን ክትርስዑ የብልኩምን ስለዚ እዞም ዝበልኩም ኣፕሊኬሽን ብምውራድ ቻሌንጅና ንምጅማር ክሕግዙና ዝኽእሉ ኣፕሊኬሽናት ስለ ዝኾኑ ኣውሪድኩም ተጸበይኑ ክብለኩም ይኽእል